معبالتات ጸለምትን ከባቢዮን ነቲ ከም ተወርዋሪ ከኸብ ብድሕሪትን በቕድሚትን ብህጁም ምስ ማዕለያ ዘይብሉ ዝራይቲ ማለት ኳሽዑ ካብ ሞት ንዘትረፎ ምዑት ሰራዊት ትግራይ ዕጡቕ ምልሻ ኢሉ ኣብ መግለፂኡ ምሕባሩ ኣቶ ጌታቸው ረዳ ክንደይ ናይ ህልንኡ ናብ ኣብይ ኣሕመድ ከም ዘረከበን ቀልቡ ከም ዝተነጠቐን ዘመላኽት እዩ። ብሓይሊ ሰላማዊ ሰልፊ ውፅእ ዝበለ ሰራዊት ናብ ማይ ፀብሪ ንሱ ሰዓት ነጋዶ ዝወፀ መጠንቀቕታ ኣብ እዋናዊ ኩነታት ኣመልኪቱ ካብ መምሕዳር ከተማ መቐለ ዝተዋሃበ መተሓሳሰብን ዘይተመዝገበ ዕጥቂ ዘለኩም ኣረኪብኩም ናብ ህዝብኩም ተመለሱ ፃውዒት መምሕዳር ከተማ ኣለማጣ። ሰላም ኣብ ኩሉ ኩርናዓት ዓለም እትርከቡ ተኸታተልቲ መደብና ዜናታት ዝዕለተ በርስተ ዜና ፈሊምና ሕዚ ድማ ናብ ዝርዝሮም ክነስግረኩም። ጸለምትን ከባብታት ዲማን ኣብ ቁጥጥር ሰራዊት ትግራይ ኣቴን ኣለዋ። ሰራዊት ትግራይ ንከባብታት ጸለምቲ ዲማን ብምቁፅፃር ብገለ ክፋል ተከዘ ከም ዝሰገረ ምንጭታት ይሕብሩ። ከም ሓበሬታ እቶም ምንጭታት ኣብ ዲማ ዝነበረ ከቢድ ብድሆ ፈንፂሑ ናብ ተከዘ ከም ዘምርሐ እዩ ዝግለጽ። እዚ ከምዚ ኢሉ እንተሃለወ ኣብ ምዕራብ ትግራይ ብመኻይን ተሓፊሶም ዝመፁ ምልሻ ናይ ዘብዕ ተከዘን ምስ ምክልኻል ድሕሪ ምፅምባሮም ሰራዊት ትግራይ ዘሊቑ እዩ ዝብል መምርሒ ተጠንቀቕ ምስ ተዋሃቦም ናብ ከባብታት ቃፍታ ሸራሮ ናብ ጥቓ ፋብሪካ ሽኮር ወልቃይት ከም ዝተበተኑ በዚ ዝተለዓለ ድማ ምስ ዘብዕ ተከዘ ጎንፂ ከም ዘጋጠመ ይግለጽ። ኣብቲ ከባቢ ብሰራዊት ሻዕብያ ኣርሚ 70 ኣብ ክባ ኣቲና ንተከዘ ምሕላውና ትርጉም የብሉን ብዝብል ኣብ ራዕዲ ከም ዝኣተው ድማ እቶም ምንጭታት የረጋግፁ። ቀንዲ ዕላማ እቲ ገስጋስ እቲ ኣብ ስቃይን ሞትን ዝርከብ ተመዛባሊ ህዝቢ ናብ መረበቱ ንምምላስ ምዃኑ ግዛታዊ መሬት ትግራይ ምርጋፅ ምዃኑን ተገሊጹ ኣሎ። ውዕሊ ፕሪቶርያ ይከበር ክብል ዝፀንሐ ህዝብን ሰራዊትን ትግራይ ድሕሪ እቲ ተደጋጋሚ ፃውዒት ሰማዕ እዝኒ ምሰኣነ ህዝቢ ብጥሜት ቀደዳ ኬንዳ ሂወቱ እናሰኣነ ምስ ቀፀለ ዘሎ እንኳ ኣማራፂ ግዛኣትካ ብዝኾነ ኣማራፂ ምርግጋፅ ሕርያ ዘይተዋሃቦ ኣማራፂ እናኾነ እዮም። ኣማኻሪ ኣብይ ኣሕመድ ዝኾነ ኣቶ ጌታቸው ረዳ ዝመርሖ ሰልፊ ሎሚ ኣብ ዘውፅኦ መግለፂ ብሸነኽ ጸለምቲ ረፅሚ ከም ዝተለዓለ ይሕብር። እቲ ፕረዚደንት ግዜያዊ ምምሕዳር ትግራይ ዝነበረ ኣቶ ጌታቸው ረዳ መራሒ ህወሓት ንመንእሰይ ትግራይ ናብ ጥፋት ይወስዶም ኣሎ ክብል ይኸስስ። ብክሕደት ኣብ ልዕሊ ላዕላዊ መሬት ትግራይ ዝሕምእ ኣቶ ጌታቸው ረዳ መንግስትን ጉዳይ ተራ ህዝብን ዝብሉ ኣጀንዳታት ብምልዓል ንህዝቢ ኣብ ሓደጋ ዘእቱ ኩናት ኣበጊሱ ኣሎ። ብተግባር ግን ንውዕሊ ፕሪቶርያ ሙሉእ ብሙሉእ ጥሒሱ ብፍላይ እቲ ውድብ ኣብ ቀረባ እዋን ብኣንፈት ጸለምቲ ንጹር ኩናት ተጀሚሩ ኣሎ ክብል ኣፍሊጡ እኳ እንተገለጸ እዚ ግን ካብ ልቦና ከሽዕ ዘቐደመ ስሱዕ ክብሉ ይገልጽዎም።